ሰላም ሰላም፣ ናይ ኣምላኽ ምሳኽን ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ። ንስኹም እውን ሰላም ክትኮና በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ንሎሚ ከዓ ከምዛ ትሪኣ ዘለኽን ከመይ ዝበለት ቶርታ ማለት እዩ ንሰሪሐ ሒዘልክን መፅየ ዘለኹ። ብሓደ ክሳብ መወዳእታ ተኸታተላኒ፣ ኣዝያ ከዓ ክትጠቕመክን እያ። ኣብዚ ከም ዝትሪኦ ዘለኽን እቲ ዝተጠቐምኩሉ ፓውደር እዩ። ኣብዚ ከዓ ፀባ ከምኡውን እቲ ጠስሚ ማለት እዩ። እዚ ጠስሚ ዝደለኹን ዓይነት ጠስሚ ክትጥቀማ ትኽእላ ኢኽን። ከምኡውን ክንደይ ዓቐን የድልየክን በቲ ድሕሪት ናይቲ ባኮ ብኡ ኣለክን እቲ ትጥቀማሉ ዓቐን ማለት እዩ። ኣብዚ 250 ጠስሚ ማለት እዩ ተጠቒመ ኣለኹ። ኩላ እያ ተጠቒመት እያ ዝረኣኽንኣ። ከምኡውን 300 ሚሊ ሊትር ፀባ እዩ ድብል፣ 300 ኣይተጠቐምኩን፣ ቁሩብ ኣትሪፈሉ ማለት እዩ። ከምኡውን እዚ እቲ ዝተጠቐምኩሉ ፓውደር እዩ፣ ናይ እንታይ ዝበሃል፣ ናይ ቫኒላ፣ እንደገና ከዓኒ ናይ ኤድቢር እንታይ ዝበሃል ረሲዐ እየ። ዝኾነ ደሓን እሱ ምርጫኽን ዝደለኹን ዓይነት መሪፅክን ኢኽን ክትጥቀማ ትኽእላ ማለት እዩ። ኩሉ ናብኡ ገልቢጠዮ፣ ናብቲ ፀባ ናብ ጠስሚ። ሕጂ ንዕኡ ፅቡቅ ገይረ ብማሽን መህረመይ ክሃርሞ እየ። መጀመርያ ግን ከምዚ ዶሮን ዶሮን ከይብለኒ እየ በዚ ንእሽተይ ጀሚረዮ። ድሓር ቁሩብ በቲ ንእሽቶ ክሳብ ምስ ገበርኩዎ በዚ ዓብዪ ገይረ ክሃርሞ እየ። ብዙሕ እውን ክትሃርሞ ግዜ ኣየድልየካን እዩ። ኣዝያ ዝቐለለት ኣሰራርሓ ክትኮነልክን እያ። ፈትና ኢኽን ተጠቒምክን ዘይትፈልጣ ተኮይንክን። እቲ ሽላግዛነ ዝበሃል እቲ ናይ ፀባ ፈሳሲ ምሻሎ እቲ ልኸይ ንገብሮ፣ እሱ ኣዝዩ የሸግረካ እዩ። ቀልጢፉ ናብ ልኻይ ይኸይድ እንዳሃረምካዮ፣ ዋላ እንዳስራሕኻ ከለኻ ከዓ ቀልጢፉ ከምዚ ይመክኽ። እዚ ግን ኣይመክኽን እዩ። ከምኡ እውን ዋላ ሓደ ናብ ልኻይ ገለ ከይከደኒ ኣይትብልን ኢኻ። ኣዚኻ ተረጋጊእኻ ትሰርሖ እዩ ማለት እዩ። ፈትንኦ እተን ተጠቒምክን ዘይትፈልጣ። ሕጂ ኣብዚ ሓፊስ ስለ ዝኾነ እቲ ዘትረፍክዎ ፀባ እንዳረኣኹ ይውስኾ ኣለኹ ማለት እዩ። ዝሓፍሰክን ተመሲሉ እቲ ፀባ ኩሉ ክትጥቀማ ትኽእላ ኢኽን። ካብ ኩሉ ብ300 ኣብኡ ተጌርኩና ግን ተቐጢነክን ክስታይ ከይኮነክን ከይበላሸወክን እየ። እንዳረኣኹ ምውሳኽ ስለ ዝደለኹ እየ ከምኡ ክገብር ፀኒሐ ማለት እዩ። ሕጂ ኣብዚ ከም ትሪኦ ዘለኽን 3 ደቂቕ 5 ደቂቕ ተሃሪምክንኡ ይኣኽለክን እዩ ማለት እዩ። ግን በቲ ድሕሪት ናይቲ ባኮ ስክሪንሾት ጌርክን ውሰዳ እሞ እቲያ ስእሊ ብድሕሪት ኣለክን ክንደይ ግዜ ክንደይ ክትሃርምኦ ኣለክን፣ ክንደይ ፀባ ክንደይ እቲ ጠስሚ ክትጥቀማ ኣለክን ይነግረክን እዩ። ከም ትሪኦ ዘለኽን ኣዝዩ ክፈኩስ መዓት ክፅብቕ እውን ኮይኑ ማለት እዩ። ሕጂ እቲ ኣቐሚጠዮ ከይዱንጊ ክሳብ ዘዳልዎ ኢለ። እዚ ኬክ ከዓ ካብ ዕዳጋ ኣምፅኤዮ። ኣነ ብላዕሊ ዝጥቀም ዘለኹ ንሎሚ ፀባ እዩ። እስኽን ዝደለኹን ዓይነት ክትጥቀማ ትኽእላ ኢኽን። ከምኡ ሕጂ ናብ ምስራሕ ኣትየ ኣብዚ ቅልጥፍ ቅልጥፍ ይብላ ኣለኹ። ግዜ ሂብክን ቀስ ኢልክን ተረጋጊእኽን ክትሰርሖኦ ፈትና። ኣዝያ ቀላል እያ። ከምዚ ኣብዚ ይሪኦ እንድየ ኣብ ስደት ማለት እዩ። ዓመት ቆልዓ ይህልወና ወይ ኣውደ ዓመት ኮይኑ ገለመለ ክንእዝዝ፣ ከምዚ ማለት ማራ ኢና ንሽገር፣ ባዕልና ክንሰርሕ ኣይንኽእል ኢና። ግን ቀሊል እዩ፣ ብፍላይ በዘይ ናይ ደቅና ኮይኑስ ባዕልና ክንሰርሕ ክንፍትን ኣለና። ኣዝዩ ከዓ ክቡር እዩ ብዚ ዓዲ፣ ዋላ እንታ ንእሽተይስ ክቡር ኢኻ ትገዝኦ። ሕጂ ካብ ከምኡ እቲ መሳርሒ ኩሉ ንገዝእ፣ ድሓር ባዕልና ከዓ ከምዚ ጌርና ተዳሊና ኣዝዩ ዝቐለለ እዩ። እዚኣ ከማን ኣነ መበል ሳልሰይቲ ድያ መበል ራብዐይቲ እያ ዝሰርሕ ዘለኹ። ብዙሕ ከማን ሰሪሐ ኣይፈልጥን እየ፣ ግን ኣዝዩ ቀሊል እዩ። ምክንያቱ ሓንቲ ግዜ በታ ሽላግዛነ ገይረ ፈቲነ ነይረ። እሳ ከዓ ኣሸጊራትኒ። ከምዚ ቀልጢፉ እንዳመኸኸ ዲኮር ክትገብር ደሊኻ ከማንስ ዲኮር ክትገብር ትሽገር ማለት እዩ። ኣነ ኣይከኣልክዋን ንሳ ማለት እዩ። ብዙሕ ግዜ እውን ኣይፈተንክዋን። ሓንቲ ግዜ እየ ፈቲነያ ነይረ። በዚ ምስ ፈተንክዎ ግን ኣዝዩ እቲ ዝበለፀ ኮይኑ ረኺበዮ ማለት እዩ። ሕጂ ከም ትሪኦ ዘለኽን ቀስ እንዳገበርኩ ይለኽዮ ኣለኹ። እዚ ዝለኽየሉ ዘለኹ እቲ ሓፂን ከዓ ኣብ ዝኾነ ክትረኽብኦ ትኽእላ ኢኽን፣ ኣብ ዝኾነ ሱፐር ማርኬት ኣለክን። ሕጂ ከም ትሪኦ ዘለኽን ጎኒ ክለኪ ጀሚረ ማለት እዩ። እቲ ናይ ላዕሊ ወዲኤ፣ ገና ኣይወዳእኹን እንድየ፣ ግን ቀቆሩብ ማለት እዩ። ኣብዚ እቲ ኣላኻኽያ ከም ንዓኽን ደስ ዝበለክን ጌርክን ክትለኽዮ ትኽእላ ኢኽን፣ ግን ቁሩብ ክሕግዘክን ይኽእል እዩ ስለ ዝበልኩ እየ እቲ ቪድዮ ኣውሪደልክን ማለት እዩ። ብዙሕ ሰብ ክሽገር ስለ ዝርኢ፣ እቲ ክሬም እንዳኣብየና ክንሰርሕ ኣይከኣልናን፣ ክንሰርሕ እንዳደለና ገለ ብል ምሽ። ሕጂ ከምዚ ዝኾነ ነገር ንስኻ ዝፈተንካዮ ከዓ ንኻልኦት ሰባት ተጠቐመ ኢልካ ስለ ትሓስብ ማለት እዩ። ነቲ ወሰን ወሰን ክስታይ ዝኾነ ንሶፍቲ ገይረ የብሎ ኣለኹ ማለት እዩ፣ እንዳፅረኹ። ሕጂ ለኽየ ስለ ዝወዳእኹ ናብ ምልማፅ ይኸይድ ኣለኹ ማለት እዩ። ብዙሕ ክስታይ ክንገብሮ ኣይንሸገር ኢና። ከም ስለ ዝነበረና ከዓ በዚ ገይረ ቁሩብ ዲዛይን ይገብረሉ ኣለኹ። ለማፅ ተደሊኹን እውን ለማፅ ክትገብርኦ ትኽእላ ኢኽን ኖርማል። ኣብዚ ሕጂ ብሉ እየ፣ እዚ፣ ሶሪ፣ ብጫ ሕብሪ እየ ዝጥቀም ዘለኹ ማለት እዩ። ኣብቲ ሕብሪ ዝደለኹና ዓይነት ሕብሪ ክትጥቀማ ትኽእላ ኢኽን። ያ ቁሩብ እየ ተጠቒመ፣ ኣነ ብዙሕ ሕብሪ ኣይገበርኩን። እዚ ከዓ ነቲ ዲኮር መግበርቲ ፌስታል እዩ። እዚ ከዓ በዓል DM፣ ኣብዚ ዓዲ DM ኣሎ። ኣብ ካልእ ከዓ ኣብ ዝኾነ ሱፐርማርኬት ክትረኽብዎ ትኽእላ ኢኽን። ብኦንላይን እውን ክትእዝዛ ትኽእላ ተኾይንክን ብኦንላይን ኣለክን ማለት እዩ። ሕጂ ብዚ ኣብ ኩባያ እትየ እቲ ክሬም ናብኡ ክመልኦ እየ። እዚ ኣብ ፍሪጅ ስለ ዘጽናሕክዎ ከም ትሪኦ ዘለኽን ትርር ዝበለ ኮይኑ። ሕጂ ብዚ ቆቁሩብ እንዳገበርኩ እየ ዝጥቀም ዘለኹ። ቆቁሩብ ማለት ከምዚ ብሓንሳብ ምልእ ዘይኮነስ ቁሩብ እንዳበልኩ ማለት እዩ። ሕጂ ብዚ እታ ቀዲመ ዘዳለኹ እያ እዚኣ። ኣብዚ ከዓ ኖርማል ኢዚ ዝኾነ ብዙሕ ከማን ኣነ ዲኮር ኣይገበርኩን፣ ቀሊል ይረኣዮ። ከምዚኣ ጌርካ ክትሰርሕስ ኣይትኸብደካን እያ። እቲ ካልእ ብዙሕ ዓይነት ክስታይ ኢኻ ደይ ትገብር እምበር። ኣነ ከም ዝመፀለይ ገይረ እየ ዝሰርሕ፣ ብዙሕ ኣይሽገርን እየ ከምዚ ኢለ። እዚ ከዓ እዚ ናይ ቶርታ እቲ ሕብራዊ ምሽ ኣሎ፣ ከምኡ ስለ ዝነበረኒ እየ ተጠቒመ። ተዘይደሊኽን ክትገድፍኦ ትኽእላ ኢኽን። ብዙሕ ግዜ ብኖርማል ፃዕዳ እየ ትሰርሕ ነይረ። ሕጂ ከዓ ተን ስራሕኽወን ማለት እዩ፣ ብዙሕ ግዜ ዘይኮነስ ተን ስራሕኽወን ብፃዕዳ ገለ እየ ዝሰርሐን ነይረ። ከምዚ ደስ ኢሉኒ፣ ኬፍ ኣይህበካ እንተ ሕብሪ ምስ ገበርካሉ ንኽትሪኦ ይስሕበካ ማለት እዩ። ከም ትሪኣ ዘለኽን ቀላል ገይረ ቅለል ቅለል ዝበለ እየ ዝገብሮ ዘለኹ እቲ ዲኮር ናቱ። ሜቢ እዚ ከምዚ፣ ምናልባት እዚ ከምዚ ተፅሊእክን ከዓ ክትገድፍኦ ትኽእላ ኢኽን። ኣብኡ ከላ ብፃዕዳ ክትገብራ ትኽእላ ኢኽን፣ ከም ንዓኽን ደስ ዝበለክን ማለት እዩ። ከምዚ ጌርና ግን ኣውደ ዓመት ድዩ፣ ናይ ደቅና ዓመት ቆልዓ ድዩ፣ ወላ ናብ ዝኾነ ናይ ደቂ መሓዙትና ድዩ፣ ናይ ቤተሰብና ዓመት ቆልዓ ሃልዩስ ባዕልና ሰሪሕና ከምዚ ከማን ክንወስደለን ንኽእል ኢና ማለት እዩ። ቅድሚ ሕጂ ሰሪሐ እያ ዝነበርኩ እያ እዚኣ። በዚ ጎኒ ስእሊ ገይረልክን ዘለኹ። ያ ፈትናኣ ቀላል እያ፣ ዝኾነ ሰብ ክሰርሓ ክእል እዩ እዚኣ። እቲ ክሬም እዩ ቁሩብ ዝኸብደካ ክትሰርሖ። እታ ክሬም ከዓ ከም ዝበልኩኸን ከባድ ኣይኮነትን። እታ ዓቐና ከዓኒ ኣብቲ ድሕሪት ስለ ዘሎ ዋላ ሓደ ዘሸግረካ ኣይኮነን ማለት እዩ። ንዕኡ እንዳረኣኽን ክትሰርሓ ትኽእላ ኢኽን። ኣብ መጨረሻ ከምዚኣ መሲላ፣ ጽብቕቲ ዶ ሰሪሐ? እምበኣር ብሩኻተይ፣ ናይ ሎማዓንቲ ቪድዮይ ነዚኣ ትመስል ነይራ። ኣብዚኣ ክትኣኽለና እያ። ተፈቲኽንኣ ኣብ ኮመንቲ ጸሓፋለይ ኢኽን። ፈትናኣ ቀላል ተኾይና ኸኣ ከምታ ዝበልኩኽን ኣብ ኮመንቲ ማለት እዩ። ሸር ኣይንረስዕ። ሰሰናዩ።